መስትያት ቤትና። ክቡራት ተኸታተልትና፣ ኣሜሪካ ኣብቂዓ እያ። ንእንኮ ቀጽራዊ ዕብለላን ግብትናን ኣሜሪካ ኣብ ምፍናው ንርከብ ኣለና። ሓድሽ ዓለማዊ ምሕደራ ኣብ ቀረባ እዋን ክፍጠር እዩ። ብቁጠባውን ወተሃደራውን ሓይሊ ቻይና ቅድሚ ኣሜሪካ ተሰሪዓ ትርከብ። ኣውሮጳዊ ሕብረት ዝሞተ ሕብረት እዩ። ደጊም ሓራ ክንከውን ኢና። ኣብዛ ምድርና ዝካየዱ ንግዳዊ ንጥፈታት ብዶላርን ዩሮን ክከናወኑ ጸኒሖም፣ ሕጂ ግን ሓድሽ ካልእ ቀጽሪ ይመጽእ ኣሎ። ኣሜሪካ ተስፋ የብላን፣ ዕድላ ተወዲኡ እዩ ዝብሉ ሓሳባት ብወገን ኤርትራ ንዓመታት ክንሰምዖም ጸናሕና፣ ዘሰልቸውና ሓረጋት እዮም። ውልቀ መላኺ ኢሳያስ ኣፈወርቂ ናብ ቻይናን ሩስያን ምስ ገሸ እሞ ኸኣ ልክዕ ነተን ሃገራት ንሱ መምርሒ ከም ዝህበንን ኤርትራ ኸኣ ሕልፍ ከም ዝበለላ ኮይኑ ይዕለል ነይሩ። ዓለም ብኢሳያስ ተገሪማ፣ ቻይና መድፍዕ ተኲሳትሉ፣ ፑቲን ከኣ ዓዲምዎ ዝብሉ ዜናታት እውን ተሰሪሖም። ኢሳያስ ናብ ቻይናን ሩስያን ኣብ ዝገሸሉ ብዛዕባ ውድቀት ኣሜሪካን ምዕራባውያንን ከምኡ እውን ትንሳኤ ቻይናን ሩስያን ኣልዒሉ እዩ ክምድር ተሰሚዑ። ሎሚ ግን መሪሕነት ህግደፍ ምስ ኣሜሪካ ጽምዶ ክንገብር ኢና፣ መሓዛና ክንገብራ ኢና ናብ ዝብል ካልእ ዲፕሎማስያዊ ወፍሪ ኣትዮም ኣለዉ። ስለምንታይ ግን ምስታ ትፈርስ ኣላ፣ ኣብቂዓ እያ፣ ጨቋኒት እያ፣ ምስኣ ተጸጊዕካ ክድምና እምበር ዕቤት ኣይርከብን እዩ ዝብልዋ ኣሜሪካ ክሰጋሰጉ ይረኣዩ ኣለዉ? እወ፣ ኣብዚ እዋን ኣብ ዞባ ቀይሕ ባሕሪ ኣዝዩ ኣተሓሳሳቢ ዝኾነ ፖለቲካዊ ምትፍናን ይረአ ኣሎ። ኣብ የመን ዘሎ ብኢራን ዝድገፍ ጉጅለ ሑቲ ኣብ ወሳኒ መስመር ቀይሕ ባሕሪ ዓሪዱ መራኽብ ምዕራባውያን ከም ድላየን ከይንቀሳቐሳ ዕንቅፋት ይፈጥር ኣሎ። በቲ ካልእ ወገን ኣብይ ኣሕመድ ኣብ ቀይሕ ባሕሪ ኣፍ ደገ ክህልወኒ ኣለዎ፣ ኣብቲ ዞባ እውን ጸጥታዊ ስግኣተይ ንምቕናስ ሓይሊ ባሕረይ ልኢኸ ክሳተፍ መሰለይ እዩ ይብል ኣሎ። ኢማራት ዓረብ ዘለዋ ጽልዋ ንምዕባይ ኣብቲ ከባቢ ክትንቀሳቐስን ክትዕብልልን ትደሊ። ስለዚ እቲ ከባቢ ኩሉ ጠማቲኡ ኮይኑ ኣሎ። ሎሚ ኣብ ዞባ ቀይሕ ባሕሪ ናይ ኢጣልያ፣ ጀርመን፣ ቻይና፣ ኣሜሪካ ኮታስ እተን ኣለዋ ዝበሃላ ዓበይቲ ሃገራት መራኽብ ኲናተን ልኢኸን ከም ድላየን ይጻፍዓሉ ኣለዋ። ስርዓት ህግደፍ ንውሕስነት እተን መራኽብ ተጻቢኡ ስለ ዘይፈልጥ ክሳብ ሕጂ ንምዕራባውያን ዝጎድእ ስራሕ ኣይሰርሐን። ምናልባት ብትግርኛ ኣብ ኤሪ ቲቪ ብኣፉ ንምዕራባውያን ክጻረፍ ክዝንጥል ይኽእል ይኸውን። ኣብ ባይታ ግን ከም ሑቲ የመን ንናይ ምዕራባውያን መራኽብ ኣይጻባእን። ብመስመር ቀይሕ ባሕሪ ብሰላም ክሓልፉ እዩ ዝገድፎም። ናይ ንግዲ መራኽብ ይኹና ናይ ኲናት ብስቕታ እዩ ዝዕዘበን። ምኽንያቱ ወስወስ እንተኢሉ እንታይ ይመጾ ይፈልጥ እዩ። ባሕርና ካልኦት ኣይትንክፍኦን እየን፣ ንሕና ከምቶም ካልኦት መሬትና ኣሕሊፍና ኣይንህብን ኢና ክብል እንከሎ ኸኣ ኣይትእመንዎ። ምኽንያቱ ወደብን ባሕርን ኤርትራ ንኢማራት ዓረብ ተኻርዩ ይፈልጥ እዩ። በዚ ምኽንያት እውን ኣብ የመን ጠንቂ ብዙሕ ምፍሳስ ደም ኮይኑ እዩ። ሰራሕቲ ፕሮፓጋንዳ ህግደፍ ዝኾና ማሕበራዊ ገጻት ሎሚ ቅነ ወደብ ዓሰብ ብኢጣልያን ስዑድ ዓረብን ክህነጽን ክሕደስን እዩ ዝብል ዜናታት ከጋውሓ ቀንየን። ንምንታይ ይመስለኩም? ነቲ ኢትዮጵያ ኣብዚ እዋን ናተይ እዩ ትብሎ ዘላ ወደብ ዓሰብ በዓል ስዑድያን ኢጣልያን እንተሒዘንኦስ ዘስግእ የብልናን ዝብል ቅሳነት ኣብ ህዝቢ ንምሕዳር እዩ። ስለምንታይ ሎሚ ወደብ ዓሰብ ንኢጣልያን ስዑድያን ይልገሰለን ኣሎ? ስለምንታይ ቅድሚ ሕጂ ክሰርሑ ዘይተፈቕደሎም ኢሉ ዝሓትት ኤርትራዊ ከምዘየለ ፈሊጦም መረጋግኢ ዝኸውን ዜናታት ኣብ ልዕሊ ህዝብና ይሰርሑ ኣለዉ። ናብቲ ቀንዲ ርእስትና ክንምለስ፣ ጉዳይ ሩስያን ቻይናን ተስፋ ግዲ ተሳኢንዎ ኮይኑ፣ ስርዓት ህግደፍ ደድሕሪ ኣሜሪካ ጭራ ክኽተል ንዕዘቦ ኣለና። ጽምዶ እናበለ እውን ይልምን ኣሎ። ምዃን ምስ ሓንቲ ክልል ጽምዶ እንተዘይገበርኩ እናበለ እኳ ድቃስ ከሊኡና ዘሎ፣ ምስ ኣሜሪካ ትኣክል ክጻመድ ደኣ ወዮ ረኺብዎ። እዛ ዑስማን ሳልሕ ምስ ኣማኻሪ መንግስቲ ኣሜሪካ ኣብ ጉዳይ ቀርኒ ኣፍሪቃ ኣብ ኒውዮርክ ተራኺቡ ትብል ዜና ክትመላለሰኩም ከም ዝቐነየት ኣስተውዒልኩምላ ኣለኹም። ዑስማን ምስ ናይ ሽወደን ሚኒስተር ወጻኢ ጉዳያት እውን ዘትዩ ነይሩ። እወ፣ ሽወደን ኣባል እታ ሞይታ ዝተባህለት ኣውሮጳዊት ሕብረት። ምስ ኩሉ ንረብሓኻ ዲፕሎማሲ ምክያድ ቅኑዕ እዩ፣ ግን ምስ ሓንቲ ኣዝያ ገበነኛ፣ ገባቲት፣ ዕንቅፋት ምዕባለ ሃገረይ ትብላ እሞ ኸኣ ኣኺልዋ፣ ተረሚሳ፣ መምለሲ የብላን፣ ወዲቓ እያ ምስ ዝበልካያ ግን እንታይ ኣለካ ሕልኽልኽ ዘብል? ሓደ ነገር ክድነቕ ዘለዎ፣ ስርዓት ህግደፍ ዘዋጽኦ እንተኾይኑ ቆርበቱ ኣዝዩ ተሪር እዩ። ምስ ኣሜሪካ፣ ምስ ወያነ ኮታስ ምስ ኩሎምቶም ጸላእተይ ዝብሎም ብሓደ ለይቲ ፍቕሪ መስሪቱ ክሓድር ኣይጽግሞን። ተዓጻጸፍነቱ ካብ ብዙሕ ጥፍኣት የድሕኖ ከም ዘሎ ኸኣ ንግንዘቦ ኣለና። እቲ ዘሰክፍ ናይ ደንበ ተቃውሞ እዩ። ዘሎ ስክፍታ መዐቀኒ የብሉን። ምስ ወያነ፣ ምስ ኣብይ፣ ምስ ኣሜሪካ፣ ምስ ኢማራት ኮታስ ምስ ዘርብሕዎ ክሰርሕ ይስከፍ። ሃገራውነቱ ዝተቐንጠጠ ይመስሎ። ህግደፍ እውን ረኣይዎም። ምስ ኣሜሪካ ኮይኖም ክኽድሙ መሪጾም። ንኣብይ ባሕሪ ክህብዎ ደልዮም። ምስ ወያነ ወጊኖም ኢሉ ፕሮፓጋንዳ ስለ ዝነዝሓሎም በይኖም ክቃለስዎ ይመርጹ። ንሱ ግን ከም ድላዩ ይገላበጥ። ሓታቲ የብሉን። ትማሊ ከም ዝሰማዕናዮ ንህወሓት ዝትንክፍ ወይልኡ ድሮን ሒዘ ናብ ኣዲስ ኣበባ ኸይደ ቤተ መንግስቲ ኣራት ኪሎ ድኹዖ ክገብሮ እየ እናበለ ይፍክር ነይሩ። ሕሰብዎ፣ ንትግራይ ኣይኮነን ንህወሓት ዝተንከፈ እዩ ዝበለ። ኣገናዕ ህወሓት ክብል እውን ኣድናቖቱ ገሊጹ። ትማሊ እንታይ ትብል ነርካ ዝብሎ ከም ዘይብሉ ፈሊጡ ድላዩ ይኸውን። ኣሜሪካ እታ ዜጋታት ኤርትራ ናብ ሃገረይ ከይኣትዉ ኢላ እገዳ ኣንቢራ ዘላ ሃገር እያ። ኣሜሪካ ንላዕለዎት መራሕትን መኮንናትን ህግደፍ ማዕቀብ ኣንቢራ ዘላ ዓባይ ጸላዊት ሃገር እያ። እዚ ይኹን እምበር ህግደፍ ምስኡ ጽምዶ ክትገብር ይልምን ኣሎ። ምሕዝነትና ንምለሶ እናበለ እውን ይምሕጸን ኣሎ። ርክብ ሩስያን ኢትዮጵያን ዝኾነ ሰብ ካብ ዝተጸበዮ ንላዕሊ ዓብዪ ኣሎ ጥራሕ ዘይኮነስ ናብ ንግዳዊ ረብሓ እውን ተቐይሩ ኣሎ። ስለዚ ሕጂ ናብ ኣሜሪካ ገጽካ ምጥማት እያ ተዋጽእ። ክቡራት ተኸታተልትና፣ ካብዚ ቀጺልና ካብ መሪሕነት ክፍሊ ባህልን ስፖርትን ብርጌድ ንሓመዱ ጀርመን ዝመጻትና ሓበሬታ ኣላ ከነስዕበልኩም። ሰላም ዝኸበርኩም መቓለስትን ደገፍቲ ቃልስናን ኣቦታት፣ ኣዴታት፣ ኣሓትን ኣሕዋትን፣ መጀመርያ ከምቲ ወትሩ እንብህጎ ኣብ ስራሕኩም ኣሳልጦ፣ ኣብ ህይወትኩም ጥዕና፣ ኣብ ከይዲ ቃልስና ኸኣ ዝያዳ ዓወት ንምነ። ኣብ እነካይዶ ቃልሲ ግቡእኩም ንምውጻእ ብእትገብርዎ ዘለኹም ንጥፈታት ዘይሕለል ጻዕርን ተወፋይነትን ኣድናቖትና ክንገልጽ ንፈቱ። እዚ ድማ ናይ ጽባሕ ታሪኽኩም እዩ። ቃልሲ ኣዝዩ ሓያልን በዳህን እዩ። ንቕሓት፣ ትብዓት፣ ጽንዓት ይሓትት። ፍሪኡ ግን ምቁር እዩ። እቲ ምቁር ፍረ ድማ ሓርነት፣ ነጻነት፣ ውልቃዊ መሰል፣ ዲሞክራስን ቅዋምን እዩ። ንሕና ከም ክፍሊ መሪሕነት ባህልን ስፖርትን ድማ ንቃልስና በቲ ተመዲብናዮ ዘለና ናይ ስፖርትን ናይ ባህልን ንድግፎን ንቕልሶን ኣለና። ብርጌድ ንሓመዱ ጀርመን ንጸወታ ኩዕሶ ክትቆጻጸሮ ኣለዋ ዝብል መደብ ሓንጺጽና ነርና። እዚ ድማ ድሮ ኣብ ግብሪ ውዒሉስ ማሕበራዊ ምትእምማንን ስፖርታዊ ንጥፈትን ፈጢሩ እዩ። ተወሳኺ ድማ ንመንእሰያት ሕድሕዶም ዝተኣማመኑሉ፣ መቓልስቶም ዝፈልጡሉን መድረኽ ኮይንዎምን ይኾኖምን ምህላው ብውጽኢቱ ተገምጊሙ እዩ። እንሆ ኸኣ ናይዚ ክካየድ ዝጸንሐ ንጥፈታት ናይ ፍርቂ ፍጻሜ መዛዘሚ ንዕለት 11 ጥቅምቲ 2025 ንዋንጫ መን ወሰደ ግጥም ኩዕሶ እግሪ ኣብ ጀርመን ከተማ ሃምቡርግ ከነካይድ ምዃንና ብወግዒ ከነበስረኩም ንፈቱ። ድሕሪ እቲ ጸወታ እውን ብውሕሉላት ስነ ጥበባውያን ናይ ምዝንጋዕ መደብ ሰሪዕና ምህላውና ነዘኻኽር። ንተጻወትቲ ዋንጫ መን ወሰደት ሰናይ ዕድል ንምነ። ብሰላም ምጹ። መተሓሳሰቢ፣ ኣብ ዝግበር ጸወታ በብጨንፈርኩም ንተጻወትቲ ንምዕጃብን ንምትብባዕን ኣብቲ መዓልቲ ንኽትርከቡ ንላበወኩም። መሪሕነት ክፍሊ ባህልን ስፖርትን ብርጌድ ንሓመዱ ጀርመን። ወኒ ምስ መቆሮ ሰናይ ዘበን ኣብ ዕልልታ ይቐንዕ ግዜ። ሰናይ ዘበን ንዕተሮ ክቐንዕ ግዜ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።